سلام تخطاتلت نايز channel كمي كان يخوم كمي تخونو سنة كتكون ناي وتر من يوتيو لومي حانتا قد سيتار استينا غنري مچم زار استزي بزح غزي زربو لزولو ابز حجي أرسنا بزعبا صوتا وركب يكخاون مچم كاب استفلالي بفلاي ابز معراباوي عالم ابز ويسترن وورلد ميديا انحرينا صوتا وركب كساب كندي قداس مخانو السو بقعتي ابزخون عينت فيلم نسو زيبلو كهلو خمزي كئل غيريو سئل زهبنا وزحج انتهي يقبر بجيجا غيتردوني صوتا وركب ناي تفطرو حقيو بأملاخ سفترة نجاريو أقداس ونيو حدا جزيه جن كابتو زقبون لعلي تأمتنا قداس نتن كم زهلوه زقبر سئلي ويكا ميديا تسقط فترة نايو أبزانا لون فيديو صوتا وركب كساب كندي دروتنات كم زلوه ويكا اتكاو كن رغبان خلط بونا جرسي أصبينا نخن فلتو قد حجزنا بزع جزيه كالا نجر سمعنا نهلينا زياجن أتحساس بانا تشيك نخن جبر من هالبعد مستتع بابيانا وزيت الجراجو سلو زخونت زيادة فتية مالتي كان مجمر يكسام مودة تتخطاتلوا بفلاي أب حمش شدش شوعات زلوا أجد السنة بتاعتين مستناتنا التحساس باهن ريان كلنا قالوتونا قد سندين زيادة كسام مودة تنخص معايلة أبو جيري لهم سناي مكتتال أرسنا again reasons sex isn't as important as you think so تاوركب كم تنحنا حسبه كم تسخات حسبه سخات حسبيو كساب كندو أجد سبعتا كم زي كونه زقولح حقتاتي نغنري سناي مكتتال كم جمر لايك أبوا ناب كالوت نختب باصح كالوت ونخم مهارو لا نابلكو let's go قدامي تنطبي so تاوركب نبينو حقوسك جبركا أيكلنيو That's a very important one because بزع جزينا بصوت هوركب سبح بحنقوله بزع فانتازيتات ويكاسئلتاتن حساباتنا لو نزي خستن ترخيبه هم سهازة تدكيسي ويمسن ترخيبه سبعين تزغون عركين تزغونني بزع سئلتات لك اتصوت هوركب نبينو جن زمصو حقوس أزي دروتيو نحتصر جزي دماي عمرو زيان تفليتنا أتحساسبانا كان سفك حقزنا يخلي So, sex isn't some magic tool that can make your life amazing. ስለዚህ እቲ ዘለካ ኩነታት ናይ ሂወትካ ብሓፂር ግዜ ወይ ከዓ ናይ 10 ደቂቕ 5 ደቂቕ ናይ 3 ደቂቕ ፆታዊ ርክብ ክቕይሮ ኣይክእልን እዩ ስለዚ እዚ ርዱእ ጌርና ክንወ ዘለና ምክንያቱ እቲ ናይ ፆታዊ ርክብ ፅምኣት ወይ ገለመለ ነዛ ሓንጎልና ክደፍኖ ስለ ዝኽእል ንኩሉ ሽግርና ዝፈትሓና ክመስልና ክእል እዩ nothing is going to be solved by that thing ስለዚያ ክትርዳእካ ክትክእል ኣለዎ ማለት እዩ it won't feel a hole inside you or resolve issues in relationship ኣብ ውሽጢኻ ዘሎ ፀገማት ይኹን መሰናኽላት በቲ ፆታዊ ርክብ ክፍትሑ ኣይክእሉን እዮም ከምኡውን ኣብ ሓዳርካ ድያ ፍቅርካ ዘሎ ፀገማት ብፆታዊ ርክብ ምግባር ክፍትሑ ኣይክእሉን እዮም ንግዚኡ ነቲ ቴንሽን ወይ ከዓ ነቲ ፀቕጢ ክፈትሓልካ ይኽእል ይኸውን ነቲ መሰረታዊ ፀገም ግን ወይ ከዓ መሰረታዊ ፀገም ክፈትሖ ኣይክእልን እዩ life will be the same after it ስለዚ ፆታዊ ርክብቲ ሂወትካ ወይ ሂወትኪ ከም ዝነበሮ እዩ ክቕፅል in fact people who have chased sex to feel the emptiness or pain inside can tell you that it left them high and dry ይብለና ብፆታዊ ርክብ ሽግራቶምን ፀገማቶምን ኣብ ውሽጦም ዝነበረ ሃጓፋት ፅሙዋ ኩሉ ክፈትሑ ዝፍትኑ ሰባት ኣብ መወዳእታ ድሕሪ ሴክስ ጥራይ ዝጎዩ ዝነበሩ ካብቲ ዝነበሩ ኣብ ዝገደድ ዓዘቕቲ ከም ዝደርበዮም ብዙሓት በዚ ዝሓለፉ ቂላ ሰባት ተመክሮም ይገልጹ ማለት እዩ There are happy folks who have a lot of sex and there are happy people who don't have a lot of sex or don't have it at all ሓንቲ ቂላ ከምዚ ኢላ ትገልፀልና እንታይ ትብለና ኣላ ኣለዉ ሰባት ብዙሕ ፆታዊ ርክብ ዝገብሩ ግን ሕጉሳት ድማ ኦኬ ካልኦት ድማ ኣለዉ ሰባት ማለት ሕጉሳት ብዙሕ ሴክስ ኣይገብሩን እዮም መጠናዊ ካልኦትን ኣለዉ ኣዝዮም ሕጉሳት ሰባት ፆታዊ ርክብ ግን ጠቕላላ ዘይገብሩ ሰው ፆታዊ ርክብ ካብ ካልኦት ብፍሉይ ሕጉስ ክገብረካ ኣይክእልን እዩ እቲ ካልእ ክፋል ናይ ሂወትካ ዳኣሉ ሕጉስን ዘይሕጉስን ዝገብረካ እምበር እቲ ፆታዊ ርክብ በይኑ ፍሉይ ሓጎስ ክበና ንፅበ እንተለና ንጋገ ኣለና ክንእርም ኣለና ማለት እዩ ክልተ sexual attraction comes and go ፆታዊ ርክብ ድሌት ወይ ከዓ ፅምኣት ናይ ፆታዊ ርክብ ዝመፅን ዝኸይድን እዩ ነቶም ንኣሽቱ ተተዕስራ ዘለኹም ምናልባት እዛ ቪድዮ ብዙሕ ኣይተገድሰኩምን እውን ክትከውን ትኽእል እያ ብሓፈሻ ግን
ወዲ 16 ጓል 16 ከለካ ተሓስቦ ወይ ከዓ ኣብ ክሊ ዕድመ ዓቕሚ ኣዳም ክትበፅሕ ከለካ ተሓስቦን ድሓር ንዓባኻ ክትመፅእ ከለካ 25 30 35 ክትበፅሕ ከለካ ተሓስቦነን ንበይኒ እዩ ስለዚ ፆታዊ ባህጊ ንብሎ እውን ምስ ግዜ ዝኸይድን ዝመፅን ነገር ምዃኑ ክንፈልጥ ይግባአና ልክዕ ከም ማዕበል ዝመፅን ዝኸይድን ከምኡ ድማ እቲ እርጅ ወይ ከዓ ድሌት ናይ ፆታዊ ርክብ ይመፅን ይኸይድን ብተፈጥሮ ድማ ዝማ ፍሉይ ፀገም ዘለና ኮይኑ ከይስማዓና ማለት እዩ So basing too much on sex can leave your self-esteem devastated if you start suffering from something like erectile dysfunction or feeling uninterested in sex. So ኣመና ኣብ ሴክስ ጥራይ ዘተኮረ ኣተሓሳስባ እንተለካ ከም ገለ ኣብ ኣካላትካ ናይ ሴክስ ድሌታት ክህልወካ ክእል ወይ ከዓ ናይ ምልዓዓል ፀገም ከጋጥመካ ከሎ ኮምፕሊትሊ ክትሓምምን ኣብ ካል ናይ ስነ ኣእምሮ ፀገም ክትከይድ ትኽእል ኢኻ በንፃሩ ንፆታዊ ርክብ ልክዕ ከምቲ ዝግብኦ ኖርማል ነገር ኢትስ ናት ሰምቲንግ ስፔሻል ከምኡ ጌርና ንወስዶ ኮይና ከም ፍሉይ ነገር ጌርና ንወስዶ እንተኮይና ዝኾነ ኣካላዊ ፀገም ከጋጥመካ ከሎ ናብ ፅላለ ክወስደካ ይኽእል እዩ ምክንያቱ ኣነ ከምዚ ኮይነ እናበለ ብዙሓት ሰባት ከምኡ ኮንታክት ይገብሩን እዮም ባት ፆታዊ ርክብ ድሌት ናይ ፆታዊ ርክብ ልክዕ ከም ካልእ ነገር ዝመፅን ዝኸይድን እዩ ሓደ ግዜ ድሌት ናይ ፆታዊ ርክብ ብዙሕ ክህልወካ ክእል ካልእ ግዜ ድማ ከይህልወካ ይኽእል ጠቕላላ ማለት እዩ እዚ ንቡር ምዃኑ ምፍላጥ የድሊ So እንታይ ብለና ኣሎ Western cultures focus on sex can also make you feel of low value or damaged in some way ስለዚ እዚ ኣብ ምዕራባዊ ዓለም ዝረአ ሴክስ ከም ፍሉይ ነገር ጌርካ መዓት ፊልምታትን መዓት መጋዚናትን ስራሓሉ ፆታዊ ርክብ ድሌታቱ እናጎደለ ምስ ከደካ ገለ ናይ ኣእምሮ ፀገም ዘለካ ኮይኑ ከም ዝስማዓካ ክገብረካ ይኽእል እዩ ክጥንቃቅ ግን ኣለካ ከም The truth is that sexual attraction isn't a 24/7 electricity it comes and goes and sometimes it needs to recharge ስለዚ ልክዕ ከምዛ ልቺ ናይ ኤሮፓ ወይ ናይ ምዕራብ ዓለም ኩሉ ግዜ እዩ ዘሎ ንግሆም ምሸት 24 ሰዓት 7 መዓልቲ ኣብ ሰሙን ኣሎ ድሌት ናይ ፆታዊ ርክብ ናይ ወዲ ሰብ ግን ኩሉ ግዜ ከመይ ኣይኮነን ኣብ ሓደ ግዜ ክመፅእ ክእል ሓደ ግዜ ድማ ክኸይድ ክእል ኣብ ደቂ ኣንስትዮ ከምኡ ኣብ ደቂ ተባዕትዮ ብዙሕ ግዜ ኣብ ደቂ ኣንስትዮ ዝርአን ዝበሃልን ክመስል ክእል ግን ኣብ ክልቲኡ ፆታ ዘጋጥም ነገር እዩ እዚ ከም ርዱእ ክውሰድ ይግባእ ኣብ መንጎ ኩሉ ግዜ ሕውስ ኣቢለ እዛ መፅሓፈይ ሓደራ ገዚኹም ክትፍትንዋ ብዙሕ ኣርስታት ኣለዎ ኣብ ፆታ ኣብ ፍቅራዊ ጉዕዞ ኣብ ሓዳር ክሕግዝ ዝኽእል እውን ብዙሕ ኣገደስቲ ኣርስታት ኣለዋ እሞ give it a try and ክትረኽብዋ እንተደሊኹም ሊንክ ገዲፈልኩም ኣለኹ ኣብ ታሕቲ ኣብኡ ክትረኽብዋን ክትገዝዋን ትኽእሉ thank you back to the topic ቁጥሪ 3 it can destroy relationships ንዝምድናታት ንፍቅራዊ ጉዕዞ ንሓዳር ፅቡቕ ተበግሶናዊ ዝነበረ ከዕንቅፍን ክሰብርን ዝኽእል እዩ ዝሕልፍ ዝበለ ባህጊ ናይ ፆታዊ ርክብ እንታይ ማለትና እዩ when it comes to relationship and sex there is a fine balance to keep it definitely matters but making it the centerpiece of a relationship can destroy the good thing that you have so ፆታዊ ርክብን ሓዳርን ወይ ፍቅርን ክንብል ከለና ክልተ ኣገደስቲ ነገራት እዮም ሓደ ማዕከላይ መንገዲ ድማ ክንወስድ ኣለና ኣመና ኣብ ፆታዊ ርክብ ጥራይ ዝተመስረተ ሓዳር ወይ ፍቅሪ ተሓስብ ተለኻ ወይ ተሓስብ ተለኻ ጌጋ እዩ ምክንያቱ ኣብ ፆታዊ ርክብ ክምስረት ኣይክእልኒ ፆታዊ ርክብ ክፋል ናይ ፍቅራዊ ጉዕዞ ክፋል ናይ ሓዳር እምበር ብመሰረቱ ንሱ ይኮነን እዚ ፈላሊኻ ምርኣይ ኣገዳሲ እዩ Part of the reason is that it's very rare for two people to have a matching sex drive over the years. ምስ ግዜ ኩሉ ክልቲኦም ፆታ ጓልን ወድን ክልቲኦም ሓደ ዓይነት ተመሳሳሊ one second ሓደ ዓይነት ተመሳሳሊ ድሌት ወይ ባህጊ ናይ ፆታዊ ርክብ ክህልዎም ኣይክእልኒ ሓደ ድሌት ክህልዎ ክእል ሕጂ እሳ ድማ ቁሩብ ኣብዚ ግዜ ድሌት ከይህልዋ ክእል ከምኡ ድማ በንፃሩ ስለዚ እንታይ ማለት እዩ ኣብ ፆታዊ ርክብ ጥራይ ዘተኮረ ሰብ እንተሎ ተመፃምትኻ ወይ ተመፃምትኺ ዝኾነ ፌዝ ክኸይድ እንተሎ ዘይስምዖ እንተሎ ነቲ ሓዳር ክትብትኖ ትኽእል ኢኻ ስለዚ ፕሊዝ እዚኣ ኣስተውዒልና ክንሪኣ ክንክእል ኣለና ንስኻ እናደለኻ ንሳ ዘይትደልየሉ ግዜ ክህሉ ይኽእል እዩ በንፃሩ ድማ ከጋጥም ይኽእል እዩ So some folks don't mind waiting for a partner's libido to return. Others don't mind meeting their partner's libido and sexual desire and having a little to no sex. So እንታይ ገብሩ ሕጅቶም ለባማት ኣብ ፍቅሪ ኣብ ሓዳር ዝቕፅሉ ገሊኦም እታ መፃምቶም ወይ ትመፃምዶም ፆታዊ ርክብ ባህግናቱ ክጎድል ከሎ እንተተረዲዎም ተፈሊጦሞ ይፅበይዎም It's just a phase ትሕርስ ተወሰነ ግዜ ክመፅእ ክእል እዩ ስትረስ ዝተፈላለዩ ፋክተርስ ነቲ ድሌት ናይ ሴክስ እውን ከኣልይዎ ይኽእሉ እዮም
أمن تسقط زلوا هو دخام زلوا قال ملا انتخينه كودي اللي خلي نايت الناس جماعة بزح فاكتورز فيديوهات نسرح اللي غزعبو كيتكم رايوه سلزي كم زخقاتهم كله كتتسمما ويكتسمميو يقبع كالو دما ولا تدليت كهاللوم بزكالهم متن نتكالايم نتمصعم بدوم نتسبعيا وي نتاسبيتخا نعايلكا كتفتنون زكاليو سلازي بزح منقطات كتفتن تخل يبلنا حدا سيان فوكسنس تبع كيلا مالتشو so it's important that to keep in mind زي اللي ابسيك سترايس مركز حدار حسب لها حدا جنيايو number 4 it isn't as interesting as you think زمان أنا ولا لنا كم تأبرسنا زلوا فلوي نجار كم يكونن صوت أورك it's just a normal thing so كن هنا sex can be the most fascinating thing especially when you're going through puberty so نحن أبغى بزناها نبغى بزناها كيك كالغبط مجمريها فلوي نجار sex أبرسها بزح فانتازم بزح حسابات كم يكونين قلنا بزح زعبو كحاسبون بوريزي yes, but when you are in a settled relationship, there will be times that sex gets a bit boring. So, had a fixed زخون ويكا stable زخون رجع زبالة حدارم قعز فقر نتلقى قلتوخين كحالات نبر تلقى sex فلوي نجرا يكونن حد عارف زيون مسل شو كسل شو كاون يخلي كسل شو يخل كسل شو يخل it is possible. هذي أبت مجمريا قال ملا قدوم قالن كراخة بخلو ويفرخ جمر خلو فلو يسمعنا sex كلهم يخلي 3 عامات 5 عامات 10 عامات نسكرو كن it becomes normal yes كم normal كتوزدي كان كل جزء revogate كم زي حيال نكخون كتصير علىك but again تاينا لنا نسيك سيلكاكم كان حضر غير كذا لها كينوز خد علامة سلا زلك يمبر نسك فال نايتي هوت ما مكر نايتي هوتنا نقول زل نمبر بمسرة نوعي الكايكون كان تحضر ويفغري تمسرته طيب لنا له so it's nothing personal. It's just that our bodies need a break sometimes, and sex can become a routine. لذي حر زي أكلاتنا عرفتي ده اللي كاو قال دما مسجزي دما sex كم زحرة نجد إنك تجبر زلك كفال نايتي وات كوينون كسمع يخلي. سلذي break موساد يحجز يابون مالتي. أب حدا مصنعات ويكا survey زكايرو so 50% نايدك نستيو أمونغوت وتاوركب تليفونين كريا ويدما تلفزيون كريا كم زمرتا وي كمو كم زجبرا قليل أن مالتيو كم يكونتاتيو I have no idea سلزي كابتي تليفون مسج مر آيسي أي بلتني يرت أجابة زرابوز نبراوي كاب تلفزيون فيلمي أي بلتني نيرو مالتي كساب كندو زتسمعن دكنسيو سو 50% ننزار زلنا زخا أم عرباو عالم زتجبرا مسنعتيو سلزي أب عرباين كم زتخينو أباناون تمساسالي كون كم زغل جمجام موساد يدلي سلزي كاب جزء ناب جزء أتي فلو ينت نايس أو توركب زنبرنا نعقد له خير خليو كان really normal دمايزي فلو ينجر كون أي جبان سايكل سالوه جزء له تبص معك جزء له ديس معك كم نبرك موزدل لنا 5 it can drive you to selfishness زي the dangerous part ناتيو أما نبزع بس extra إذا حسب سب نبزع دلي سسعين نسبات كم نبرت ودنا بنت كل جزء عسى كسر إذا حسب تقينه نفسه كف قال كما أقحى نزي خرق بالني مسي أخذ كسالني من نزي خرق بالني زبل حساب كل جزء برسو نعجبره ناب حارس سس زي نورمال سب كغيره يخيليو كغيره يخيليو so making sex too much a part of your life can fuel your ego زي أب نرأس خاوي نتحساس بخد ما فليز بله الرعاية كم زلوي قبره if sex becomes trying to get everyone you desired you can turn into a real creep so كل جزء زرعة خايا زتأمت كدس بلتك نسوة وركب منيان نتكدليان تجميرك بس جزء حدا أزيو حدا جنيا سبيخة تكون كل جزء أتكرونات كانت تسلزو خني تعيزن دنا مسب كله كاي كلني مس عرقات خيد نسبيتهم سراخات منيا أبت تخيد كم تخون انتي قبرك كاب حدا أزيو زي نورمال سبيز قبرك مسب كتنا براي تخلنيها لذي كل جزء نات حبابه من قدون بينو زخون السب كم تخون يقبرك when you treat people as sex objects it can blinker your vision and make you miss on so much more of what others have to offer so طيب لنا له نسبات كم نايس أتاور كم مسار هجر كاتريم تخينك نتناول كل قال كتر خلا نايس أتاور كم إلى سفترة كوينات الرأي كانت جميرة
it's dangerous ምክንያቱ ሰባት ካብቲ ንስኻን ፆታዊ ርክብ ክትረኽቦም ትኽእል ንላዕሊ እዮም ክኾኑን ክህቡን ዝኽእሉ ብኡ ጥራይ ትመዝኖም ተለኻ ወይ ብኡ ጥራይ ትመዝንዮም ተለኺ ዓብ ጌጋ ንገብር ከም ዘለና ክርዳና ይግባእ yes eroticism and desire are important part of life but they are not the only thing seek beyond that so ፆታዊ ርክብን ስምዒትን ኣገዳሲ ክፋል ናይ ወዲ ሰብ እዩ ንሱ ጥራይ ግን ኣይኮነን ሂወትና ኪኑ ክንጥምት ኣለና ጓል ክትጥምት ከለኻ ወይ ወዲ ክትጥምት ከለኺ ንእሽተይ ክፋል ወይ ሓደ ክፋል እዩ ፆታዊ ርክብ እቲ ሰብ ግን ኪኑ ዝኸደ ብልጫታትን ፅቡቕ ህያባትን ዘለዎ ጌርካ ክትሪኦ ኣለካ ብኡ መንፅር ድማ ከተኽብሮም ይግባእካ ረኺብካ ንፆታዊ ርክብ ምስ ረኸብካ ከም ኣቕሓ ጉሒፍካ ክትከይድ ነቲ ሰብ ግን that's a mistake number 6 too much focus on it is actually a killer ይብለና ኣሎ so sex does matter ደጋጊምና ኢልና ፆታዊ ርክብ አገዳሲ ነገር እዩ but when you buy into the social messaging that puts sex front and center you can sabotage a perfectly progressing love or relationship so ፆታዊ ርክብ አገዳሲ ግን ኣመና ንዑ ዘማእኸለ ሓሳብ እንተለካ ፍላይ ኣብ ሓድሽ ፍቅሪ ትምስርተሉ ዘለካ ምስ ሓንቲ ጓል ተላሊኻ ምስ ሓደ ወዲ ተላሊኺ መብዛሕትኡ ግዜ እኮ ኣወዳት እዩ ዝረአ ባህልና ኣብ ሕብረተሰብና ምስ ሓንቲ ጓል ተላሊኻ ፅቡቅ ክትከይድ ጀሚርካ እዚ ናይ ፆታዊ ርክብ ኣመና ኣገዳስነት እንተሎ እንታይ ክትገብር ተቐላጢፍካ ናብ ሴክስ ኢኻ ትህዋኽ እዚ ድማ ነታ ጓል እንታይ ነገር ኣሎ ጌጋ ስእሊ ይህባ ኣሎ ስኻ ንሓፂር ግዜ እምበር ነዊሕ ትጥምት ከም ዘይኮንካ ይሕብር ኣሎ ስለዚ ሓደ ፅቡቅ ክኸውን ዝግብኦ ዝነበረ ንኽዕንቀፍን ንኽስበርን ምክንያት ትኸውን For one thing, everyone moves at different speeds. If you want sex with someone too fast, it can push them. ስለዚ ሰባት ናብ ፆታዊ ርክብ ዝኸድዎ ቅልጣፈ ይፈላለዩ ንኣብነት ብሓፈሻ ደቂ ኣንስትዮ ቀስ ኢለን ናብ ፆታዊ ርክብ ክበፅሓ ዝደልያ ወዲ ግን ብዝቐልጠፈ ቀልጢፍ ናብኡ ፆታዊ ርክብ ንክንገብር ክደፋፍእ ይኽእል እዩ ስለዚ ኣመና ነዚ ኣብ ግምት ዘየእተወ እንተኮይንካ ርክብ ኣቢልካ ቀልጢፍካ ንፆታዊ ርክብ ተሓትት እንተኮይንካ ነቲ ሰብ ትህድሞ ኢኻ ዘለኻ ስለዚ እዚ እውን ሓደ ሓደገኛ ሳዕቤን ክህልዎ ይኽእል እዩ In addition, if you're having sex with someone but you feel it's not enjoyable enough and use that as a criteria to leave them ከምኡውን ምስ ሓንቲ ሰብ ተላሊኻ ምስ ሓደ ሰብ ተላሊኺ ተራኺብኩም ፆታዊ ርክብ ክትገብሩ ጀሚርኩም ድሕሪ ዝተወሰነ ይዓግብ የለኹን በቃ ዝዕጋባት ስለዘይብለይ ክገድፈ ኢልካ እንድሕሪ ወይ ክገድፈ ኢል ክትውስን እንተለኺ እዚ እውን ጌጋ እዩ ምክንያቱ ኣብቲ ግዜ እቲ ሰብ ከምቲ ዝበልናዮ ናይ ፆታዊ ርክብ ምስ ንኻለት ኣጋጢሞ ክህሉ ይኽእል እዩ ስለዚ ኩሉ ግዜ ከም ሓደ ዓብ ፋክተር ወሲድካ ፆታዊ ርክብ ኣብ ሓፂር ግዜ ብዘጋጠመ ምቅያራት ዓብ ውሳነ ምግባር ዓብ ጌጋ ከስዕብ ይኽእል እዩ ኣብ ጣዕሳን ብኽያትን ድማ ክወስደና ይኽእል ማለት እዩ ናይ መወዳእታ sex is a real issue sex addiction sex ድማ ፆታዊ ርክብ ድማ ሓደ ሓደገኛ ወልፊ እውን ይኸውን እዩ ስለዚ ወልፊ ናይ ሴክስ ኣሎ እዩ እዚ ክትፈልጦ ምናልባት ዘየጋጠመኩም ወይ ዘይሰማዕኩም ከይትኾኑ ሓደ ዓብይ ሳይኮሎጂካል ፀገም እዩ ልክዕ ከም ካልእ ወልፊ ፆታዊ ርክብካ ወልፊ ኣለዎ which means ንዑ እንተዘይጌርካ ሕማቕ በቃ ኣዝዩ ሓደገኛ ኣብ ፀጥፊ ክወስደካ ዝኽእል ደረጃ ኣለዎ እዚ ብዙሕ ግዜ ብፕራይቬት እውን ይመፀኒ እዩ የጋጥም እዩ ኣብ ወላዕ ሕብረተሰብና እውን ኣሎ እዩ ስለዚ ከም ኣቃሊልና ከይንሪኦ Another reason not to make sex as important in your life is that it can easily go from pleasure or bonding activity to an actual addiction. ስለዚ ኣመና ልዕሊ ዝግብኦ ተገዳስነትን ክብርን ክትቦን ተጀሚርካ ነዚ ሓሳብ ፆታዊ ርክብ ካብ ኖርማል ወፃኢ እንታይ ክኸውን ይጅምር ወልፊ ክኸውን ይጅምር ወልፊ እንታይ ዝገብረካ ሓንጎልካ ብትክክል ንከይሓስብ ጋሪዱ ነቲ ወልፊ ካብቲ ወልፊ ዘገላግለካ ነገር ንኽትረክብ ከም ትፀድፉን ይገብረካ እዚ ድማ real issue and real problem እዩ ኣብ ብዙሕ ሰብ ዝረአ ድማ እዩ Sex is not always so remarkable, but it does fire all sorts of dopamine receptors and pleasures into your brain. Of course, ከም ሓደ ወልፊ ዘትሕዝ ነገር ፆታዊ ርክብ ድማ ኣብ ሓንጎልና ብዙሕ ሆርሞንስ ኣለው ናይ ሓጎስ ምልክት ክቡና ዝኽእሉ ንዖም ንክንረክብ ክንጓየ ከም ዘለና እንተረኺብናዮም ዕጋበት ከም ዝስምዓና ዝገብሩና እዚ ልክዕ ከምቶም ካልኦት ወልፊ እዚ እውን ዝደፋፍዕ ሓይሊ ኣለዎ እዩ ስለዚ ኣዝና ክንጥንቀቐሉ ክንክእል ኣለና እቲ ወልፊ ድማ እንታይ ይገብረና ወልፊ እንተሕዝካ ነቲ ዝተወለፍካሉ ነገር ንኽትረክብ ዝኾነ ነገር ከም ትገብር ይገብረካ ልክዕ ናይ ፆታዊ ርክብ ድማ ከምኡ እዩ ብፆታዊ ርክብ ዝመሓላለፍ ክንደይ ፀገማት ከም ዘሎ ድማ ንፈልጥ ኢና ወልፊ ኣብዚ ሓደገኛ ክኸውን ይኽእል እዩ ስለዚ ኩሉ እቲ ኣብ ፊልምታት ንሪኦ ዘለና ወድን ጓልን ይራኸቡ ብፍላይ ኣብዚ ናይ ምዕራባዊ ዓለም ድሕሪ ዝተወሰነ ግዜ ኣብ ዓራት ደይቦም ኣለዉ ዝኾነ ዲስካሽን ዘይብሉ
this is not reality ኣብ ሂወት ሰባት ብዙሕ ነገር እዮም ዝዘራረቡ ቅድሚ ንዑ ከምኡ ምግባሮም ስለዚ ካብዚ ፈሊና ክንሪኦ ይግባእ ንኽንብል ኢና ፆታዊ ርክብ ድማ ከምቲ ብዙሕ ግዜ ተሓስቦ ዘይኮነስ ከም ኖርማል ነገር ጌርካ እንተወሲድካዮ ኣብ ጉዕዞ ሂወትካ ብዙሕ ብድሆ ክፈጥረልና ኣይክእልን ኣይ ሆፕ እዚኣ ኣርእስቲ እዚኣ ብከምዚ ሪኢኹሞ ናብ ጉዕዞ ሂወትኩም ብከምዚ እናጠመትናዮ ንክንከይድ ክትሕግዝ ትኽእል እያ ኢለ እየ ተፈቲኹማ ላይክ ኣብዋ ናብ ካልኦት ንክባፃሕ ምክንያቱ this is important knowledge ፍልጠት እዩ እዚ ኣገዳሲ ሓበሬታ እዩ ኣብ ጉዕዞ ሂወትና ድማ ፅቡቅ ዝኾነ ምርጫታት ንክንገብር ኣስተውዒልና ንክንነብር ክሕግዘና ስለ ዝኽእል ከም ወትሩ ተፈቲኹማ ናትኩም ርእቶ ናትኩም ሓሳብ ተወሳኺ ትብልዎ ኮሜንት ሰክሽን ክፅበየኩም እየ ኣብ ካልእ ኣርእስቲ ኣብ ሓፂር ግዜ ክሳብ ንራኸብ ድሓን ኩኑ ብለኩም ስስናዩ ቻው